ሃይ ስኩል ተኸታታሊ ዛንታ፣ ጸሓፍን ተራኽን ያዕቆብ ዳዊት። ሰላም፣ ከመይ ቀኒኹም ዝኸበርኩም ሰማዕቲ? እዚ ጀድሩስ ኢንተርቴይንመንት እዩ። ኣብ ዝሓለፈ ረቡዕ መበል ሻውዓይ ክፋል ዛንታ ሃይ ስኩል ተኸታቲልና ምንባርና ዝዝከር ኮይኑ፣ ንሎሚ ድማ መበል ሻምናይ ክፋል ሒዘ ተመሊሰኩም ኣለኹ። ኣብ ዝሓለፈ መበል ሻውዓይ ክፋል ዛንታ ሃይ ስኩል እንታይ ኢና ተኸታቲልና ነርና? ኮኾብ ምስ ሰብኣያ ኣብ ኣስመራ እንዳተዛወረት ከላ ምስ ማዕረግን ፍናንን ተራኺባ። ኣድሓኖም ምስ ቢቢ ተራኺቦም ንሄርሞን ብዛዕባ እቲ ጉዳይ ክነግርዋ ከም ዘለዎም ከይነገርዋ እንተጸኒሖም፣ ባዕላ እንተ ደኣ ፈሊጣ ከቢድ ጸገም ክፍጠር ከም ዝኾነ ተዘራሪቦም። ማዕረግ ድማ ናብ ቢቢ ደዊሉ ንኮኾብ ከም ዝረኸባ ኣበሲርዎ። ፍናን ኮኾብን ማዕረግን ምርኻቦም ፈጺሙ ቅሳነት ኣይሃቦን ኣሎ። ማዕረግ ንኮኾብ ተረኺብዋ እንታይ ከም ዝኸውን ስለ ዝፈልጥ ድማ ክራኸቡ ከም ዘይብሎም ቃል ኣእትይዎ ነይሩ። ኣብ መወዳእታ ድማ ኮኾብ ምስ በዓልቲ ቤታ እቲኦም ዝረኸብክዮም ሰባት መን እዮም ኢሉ ከም ዘፋጠጣ ተዓዚብና ነርና። ዝቕጽል መበል ሻምናይ ክፋል ዛንታ ሃይ ስኩል እንታይ ሒዝልና ዘሎ? እስከ ሓቢርና ንከታተል። ትዕድልቲ ንግሆ ተሲኡ ክዳውንቱ ቀያይሩ ካብ ገዝኡ ወጺኡ ናብ ገዛ ሄርሞን ሰጎመ። ሄርሞን ሰዓት ክንደይ ናብ ስርሓ ከም ትኸይድ ጽቡቕ ገይሩ ስለ ዘጽንዓ፣ ክሳብ ካብ ገዝኣ ትወጽእ ኣብ ሳይክሉ ተደጊፉ ይጽበያ። ሄርሞን ሰዓታ ከም ዝኣኸለ ምስ ፈለጠት፣ ፍኹስ ዝበለ ናይ ስራሕ ክዳውንቲ ገይራ ማዕጾ ክትዓጹ ኣማዕድዩ ረኣያ። ናብኡ እንዳቐረበት ምስ ከደት ድማ፣ ተደጊፍዋ ዝጸንሐ ሳይክሉ ኣልዒሉ ምስኣ ክብገስ ተዳለወ። ሄርሞን ኣብ ጥቕኡ ክሳብ ትበጽሕ ኣይረኣየቶን ነይራ። ምስ ረኣየቶ ግን ሰላም እውን ክትብሎ ኣይደለየትን። ንሸነኽ ጸጋም ጥውይ ኢላ ፍጥነት ወሲኻ ክትስጉም ነይርዋ። ትዕድልቲ ድማ ስጉምቲ ወሲኹ ሳይክሉ እናደፍአ ኣብ ጥቕኣ በጽሐ። ጎኒ ጎና እናኸደ ድማ ክዛረባ ጀመረ። ከመይ ቀኒኺ ሄሪ? ከም ዝጸላእኽኒ ተረዲኡኒ ኣሎ። ግን ድማ ብዘይ ምኽንያት ክትጸልእኒ ዝወሓጥ ኣይኮነን። ብዛዕባ ኩሉ ነገር ክነግረኪ ይኽእል እየ። ኣነ ንጹህ ሰብ ምዃነይ ክትፈልጢ እውን እደሊ እየ። ሄርሞን፣ ክትምልስለይ ፈትኒ። ኣነ ንጹህ ሰብ እየ። ስምዓኒ፣ ኣነ ሰላማዊ ህይወት ዘለኒ ሰብ እየ። በጃኻ ሰላመይ ክትዘርግ ኣይትድከም። ሄርሞን፣ ንስኺ ሰላማዊ ህይወት ትመርሒ ዘለኺ ሰብ ኣይኮንክን። ሰላምኪ ምሳኺ የለን። ንኻልእ ሰብ ሂብክዮ ኢኺ። ሕጂ እውን ኣፍካ ሓዝ። ኣነ ኡይ ኢለ ፖሊስ ከይጸዋዕኹ እንከለኹ ካብ ጎነይ ርሓቕ። ክትጽውዒ ትኽእሊ ኢኺ ሄርሞን። ግን ኩሉ እትገብርዮ ዘለኺ ምስ ግዜ ከጣዕሰኪ እዩ። ጽላልኪ ኢኺ ተርሕቒ ዘለኺ። ኣነ ጽላልኪ እየ ፈቲኺ ጸሊእኺ። ንምንታይ ምኽንያት ኢኺ ከም ጸላኢኺ ተቐምጥኒ ዘለኺ? ሕጂ እውን ካብ ጎነይ ርሓቕ። ካብ ህይወተይ ውጻእ እብለካ ኣለኹ። ኩሉ ዕላማኻ ተረዲኡኒ እዩ። ንዓይ ዘጠራጥርን ንዓይ ዘዳኽምን ቃላትካ ደደርቢኻ ክትከይድ እሞ ቅሳነት ክትከልኣኒ እንድዩ ዕላማኻ። እዚ ኣይኮነን እንዲ ዕላማኻ። ኣነ ከምኡ ኣይኮነን ዕላማይ ሄርሞነይ። ኣነ ናባኺ ዝቐረብኩ ሰላምኪ ከውሕስ እምበር ሰላምኪ ክዘርግ ኣይኮንኩን። ርሓቕለይ በጃኺ እብለኪ ኣለኹ። ሄርሞን፣ በጃኺ ስምዕኒ። በጃኺ ንእሽቶ ዕድል እውን ሃብኒ። ሄርሞን ብዓውታ ነቲ ጎደና ምስ ኣናወጸት፣ ልዕሊ እቲ ዝነበረቶ ዓውታ ከይተውጽእ እሞ ካልእ ሽግር ከይመጽሮ ፈሪሑ ሳይክሉ ኣልዒሉ ተሰቒሉ ብናህሪ ካብ ዓይና ተሰወረ። ሄርሞን ኣብ ዝነበረቶ ናይ ጎደና ኮፍ መበሊ ማርሞ ምስ ረኸበት፣ ኮፍ ኢላ ርእሳ ደጊፋ ነቲ ከባቢ ብዕንታ ጠመተቶ። ናብ ሰማይ እውን ረኣየት። ኣንታ ፈጣሪ፣ እንታይ እየ በዲለካ? በጃኻ እንዶ ካብዚ ኩሉ ፈተና ሓልወኒ። በጃኻ እንዶ ንፈተና ኣይተውርደኒ ኣንታ ኣምላኽ። ምሽ ካብታ ዝውለደላ መዓልቲ ኣትሒዝካ ንፈተና ፈሪድካኒ። ሎሚ ግን በጃኻ እንዶ ነጻ ግደፈኒ። ኣምላኸይ በጃኻ ኣይትፈትነኒ። ብልባ ንፈጣሪኣ ለሚና። ኣብ ሰማይ ዝነበረ ደበና ጸሊም ሕብሪ ዘለዎ ክመስል የዕንታ ውሪግሪግ ኣበላ። ብሓቂ ኣብዚ ግዜ እዚ ኣጆኺ ጓለይ ኣብ ጎንኺ ኣለኹ ዝብል ዘሎ ንጹር ድምጺ ናይ ኣምላኽ ትሰምዕ ከም ዘላ ንነብሳ ኣመነት። ኣምላኸይ ብዘይካኻ ንዓይ ወላዲ የብለይን። ንዓለም በይነይ እየ ዝሳለያ ዘለኹ። በጃኻ ንሎሚ ንኻልእ ፈተና ኣይትፍረደኒ። በጃኻ ኣብ ጎንኻ ሕቆፈኒ ኣምላኸይ። በጃኻ ንስኻ ጥራይ ኢኻ ዘለኻኒ። ብኽያት ስዒርዋ ድኒና ክትበኪ ጀሚራ። ኩሉ ነገር ናብ ርእሳ መጺዋ። ዓው ኢላ ደኣ ኣይበለቶን እምበር ምስ ደነነት ብትሕቲ ኣፍንጫኣ ጌራ ምስ ፈጣሪኣ ተፈኻኸረት። ኣነ ይኣምነካ እየ። ሕጂ ዝኾነ ፈተና ናብ ህይወተይ እንተመጺእኒ ግን እምነተይ ኣባኻ ክጎድል እዩ ኢላ እውን ኣፈራርሐት። ሄርሞን ሰዓታ ሪኣ ስራሕ ከይትድንጒ ብድድ ኢላ ተሲኣ ኣብ ኣዒንታ ዝነበረ ንብዓታ በቲ ኣብ ጉንቦ ኢዳ በጺሑ ዝነበረ ክዳና ጎልፎኣ ጌራ ድርዝ ድርዝ ኣቢላ ፍጥነት ወሲኻ ናብ ስርሓ ሰጎመት። ቁሩብ ምስ ከደት ሕጂ እውን እቲ በዓል ሳይክል ትዕድልቲ መጺኡ ኣብ ጎና ኮይኑ፣ ንስኺ ሓንቲ ስስዕቲ ፈታዊት ነብሳ ኢኺ ክትፈልጢ። ዝሓልየልኪ ንዓኺ ጸላኢኺ እዩ። ዝቐትለኪ ሰብ ድማ ፈታዊኺ ትገብሪ ሰብ ኢኺ ንስኺ። 10 ዓመት ብፍቕርኺ ተሳቕየ ኣብ ጎንኺ ኮይነ ክሕልወኪ ሓንቲ መዓልቲ እውን ትኹን ግልጽ ኢልክኒ ትፈልጥን ኢኺ። ኣነ ካባኺ ምሕረት ዝጽበ ፍጡር እንከለኹ ጨኪንኪ እንዳረኣኽኒ ከመይ ኢሉ እዩ ፈጣሪ ንዓኺ ምሕረት ክገብረልኪ? ብዝኾነ ክትዝክርኒ ክትነብሪ ኢኺ። ካብዛ ሰዓት እዚኣ ጀሚርኪ ኣብ ጎንኺ ኣይክትርእይንን ኢኺ። ሰላም እምነየልኪ። ቻው። ተዛሪቡ ፍሉይ ኣራግጻ ሳይክሉ ረጊጹ ካብ ጥቓኣ ተኸወለ። ሄርሞን ዋላ ሓንቲ ቃል ኣየውጸትን። ኣብራኻ ጥራይ ፈጥፈጥ ክብል ተረዲእዋ። ካባኺ ምሕረት ዝጽበ ሰብ ምሕረት ዘይሃብኪ ከመይ ኣቢልኪ ንኣምላኽ ምሕረት ትልምኒ ትብል ቃል ናይ ትዕድልቲ ግን ንርእሳ ዲዝዲዝ ኣቢላቶ። ካብ ኣዒንታ ክሳብ ዝኽወል ግን ኣብ ዘላቶ ደሪቓ ተጸበየት። ምስ ተኸወለ ድማ ንሳ መንገዳ ብዘገምታ ቀጸለት። ማዕርገይ፣ ናበይ ደኣ ኺድካ? ማዕርግ፣ ናበይ ደኣልካ? ሎሚ ሓደ ሰብ ቆጺረ ኣለኹ ፍናን። መን እዩ እቲ ሰብ? ሓደ ደራሲ እዩ፣ ኣብ ሽወደን ከለኹ ዝረኽቦ ዝነበርኩ እንድዩ። እዛ መጽሓፍ ክህቦ እሞ ኣንቢቡ ርእይቶ ክህበኒ ድማ ክነግሮ እየ። ኣሃ፣ ጽቡቕ እምበር። እሞ ቀልጢፍካ ደኣ ትምለስ ዲኻ? ምናልባት ከየዱንጌካ፣ ትወጽእ ተደልያ ትወጽእ ትኽእል ኢኻ። ደሓን፣ ኣነ እውን ቆጸራ ኣለኒ እንድዩ። ደሓር ኣብዚ ኢና ክንራኸብ ማለት እዩ። ጽቡቕ። ምስ መን ደኣ ተቋጺርካ ሎማዓንቲ? ኣቀናንኣ ዘይብላ ሎሚ ንሚሊ እየ ከምስሓ ሓሲበ ዘለኹ። ቢንጎ! ከምኣ ሓሲበ ጸኒሐ። ኣይትሕመቕ ኣታ ወዲ፣ ከይደ በል። ማዕርግ ክዳውንቱ ቀያይሩ፣ ጨና ኣብ ነብሱ ፈይፈይ ኣቢሉ ካብቲ ሩም ወጺኡ ምስ ከደ፣ ኣብ ዓራት ዝነበረ ፍናን ግን ገጹ ኣብ ፍርናሽ ቀቢሩ፣ ትንፋሱ ንውሽጢ ዓቢጡ ንነብሱ ከረጋግእ ፈቲኑ። እቲ ማዕርግ ዝበሎ ኩሉ ሓሶት እዩ። ኩሉ ህይወቶም ብሓንሳብ እዮም። ሞባይል ከማን ገና ዘየውጽኦ ዘሎ፣ ከመይ ኣቢሉ እዩ ማዕርግ ምስቲ ደራሲ ተቋጺሩ? ከመይ ኣቢሉ እዩ ክረኽቦ? ገሚቱ ዋላ ሓንቲ መልሲ እውን ኣይረኸበን። በቃ፣ ማዕርግ ናብቲ ከተማ ከይዱ ንኮኾብ ክሃድና ምዃኑ ዳርጋ 100 ፐርሰንት ርግጸኛ እዩ ነይሩ። ከቢድ ፍርሒ ንነብሱ ዓሲልዎ፣ ካብ ዓራት ተሲኡ ናብ ሻወር ከይዱ። ተሓጺቡ፣ ተመሊሱ፣ ሽጎማኒ ገይሩ፣ ናብቲ ኮረድየ ናይቲ ገዛ ወጺኡ ኣርሒቑ እናጠመተ፣ ንስለ ሄርሞን ንማዕርግ ኩሉ ዝገብሮ ክስልዮን ከይጋገውን ክሕልዎ ከም ዘለዎ ተረድአ። ኮኾብ ድማ ሰብኣያ ኣንጊሁ ስራሕ ስለ ዝኸደ፣ ንሳ ወዳ ቆራሪሳ ናብ መውዓሊ ህጻናት ሒዛቶ ከደት። ነታ ካሪና ሓደ ዝዓይነታ መኪናኣ ዘዊራ ናብ መውዓሊ ህጻናት ምስ ኣብጽሐቶ ድማ፣ ኣብ ኣፍ ደገ እቲ ቤት ትምህርቲ ነዊሕ ግዜ ኣብ መኪናኣ ተሰቒላ ኮፍ ኢላ ጸንሐት። ናበይ ክትከይድ ከም ዘለዋ እያ ትሓስብ ነይራ። ገዛይ ዶ ክኸይድ ዋላስ ኣብ ገለ እንዳ ሻሂ ሻሂ ሰትየ ገዛይ ክኣቱ? እዘን ክልተ ሕቶታት መላለሰተን። ዝበዝሐ ምርጫኣ ግን ናብ ዝኾነ እንዳ ሻሂ ከይዳ ገለ ካፈ ሰትያ ናብ ገዛኣ ክትምለስ እዩ ነይሩ። ብድሮ ዝረኸበቶ ኣብ ህይወታ ዓቢ ቦታ ዝሕዝ ሰብ እዩ። እዚ ሰብ እዚ ድማ ማዕርግ እዩ። ሃንደበት እያ ረኺባቶ። ዝኾነ ምስኡ ከራኽባ ዝኽእል ኣንፈት ሒዛ እውን ካብኡ ኣይተፈለየትን። ሰላም ተበሃሂሎም ተፈላልዮም። ኣበይ እያ ክትረኽቦ ዘለዋ? ብዙሕ ግዜ ዝወስደላ ሓሳብ ነበረ። ኣብ መንጎ ሓሳባ ግን ሓደ ሓሳብ ህሩግ ኢልዋ። ማዕርግ ጽቡቕ ጌራ ስለ ትፈልጦ፣ እሱ እውን ንዓኣ ረኺቡ ቀሲኑ ስቕ ከም ዘይብል ስለ ዝተረድኣ፣ ክደልያ ምዃኑ ግምት ነበራ። ምናልባት ኣብታ ዝተራኸቡላ ከባቢ ዶ ዘወር ይብል ይኸውን ኢላ ድማ ገመተት። እዚ ሓሳብ እዚ ስቕ ኢሉ ዝመጸ ሓሳብ እውን ኣይነበረን። ቀጥታ እዚ ሓሳብ ክመጽእን ነብሳ ክርብሻን ሓደ ስለ ዝኾነ ናብቲ ቦታ ክትከይድ ተበገሰት። መኪናኣ ሞተራ ተሲኣ ቀዳማይ ማርሻ ጽዒና ኣንጎለታት እንዳሓለፈት ጎደና ሰማእታት ጎደና ሓርነት ተተሓሓዘቶ። ብዳንኤል ፋስት ፉድ ተጣውያ ከም ዋሳረተ ሓሊፋ ኣብ ፑሽኪን ሓወልቲ በጽሐት። ናብ ህዝባዊ ቤት ንባብ ስለ ዝኾነ ዕላማኣ፣ ኮሊላ መኪናኣ ፓርክ ገይራ ዓሺጋ፣ ኣብቲ ብዙሕ ህዝቢ ኮፍ ዝብለሉ፣ ገሊኦም በይኖም ዝሓስብሉ፣ ገሊኦም ሰብ ዝጽበይሉ፣ ገሊኦም ድማ ምስ ኣፍቀርቶምን ፈተውቶምን ዘዕልልሉ ብሓጺን ዝተሰርሐ ክንሱ ግን ድማ ብዙሕ ዘይኩርኩሕ ኮፍ መበሊ ከይዳ ተቐመጠት። ጸሓይ ኣስመራ ኣስናና ክተትርር ትጅምረሉ ዝነበረት ልክዕ ሰዓት 10 ናይ ንግሆ እዩ ነይሩ። ንሳ ግን ጽቡቕ ቦታ ስለ ዝመረጸት ኣብ ጽላል እያ ነይራ። ጸሓይ ዝበሃል ኣይነበራን። ኣእዳዋ ኣብ መንጎ ክልተ ሰለፋ ቀርቂራ ጭብጥ ኢላ ነቲ ከባቢ ብዕንታ ትዘሮ። ብማዕዶ ሰብ ክመጽእ እንከሎ ኣትኪላ ትጥምቶ። ነቶም ኣብ ጎና ኮፍ ኢሎም ዝነበሩ ሰባት ንኹሎም ክሳብ ንሶም ሓፊሮም ዝደኑ የዕንታ ጌራ ኣንቂራቶም እያ። በብሓደ እያ ትፍትሾም ነይራ። እንታይ ከም ዝኾነት ውሽጣ በቃ ተዳለዊ፣ ማዕረግ ክመጻኪ ይብላ ነይሩ። ኣብቲ ቦታ ምስ ማዕረግ ቆጸራ ከም ዝነበረት ኮይና ድማ ብሃንቀውታ ትጽበዮ። ስሕት ኢሎም ብቕድሚኣ ዝሓልፉ ዝነበሩ ዲቪዛ ዝለበሱ ተምሃሮ መሊሶም ንስምዒታ ሕውስውስ ኣበሉላ። እታ ከደረይቲ፣ እታ ቀጣን፣ እታ ለሚስ ጨጉራ ዘው ኣቢላ፣ እታ ሎሚ ዝገበረታ ጫማ ዘይትደግማ ዝነበረት፣ እታ ኸማን ኩሎም ተምሃሮ ክላለይዋ ሸበድበድ ዝብሉላ ዝነበሩ፣ እታ መምሃራና ከይተረፉ ብጽባቐኣ ተገሪሞም ዘድንቕዋን ዝፈትዋን ዝነበሩ እሞ ከይተረድኦም ነጥቢ ወሲኾም ደረጃ ተርታ ኣክብ ዘብሉላ ዝነበሩ፣ እታ ምስኪን ኩሉ ሰብ ዝፈልጣ፣ ብሰነ ስርዓታ ዝግረሙላ ናይ ቅድሚ 15 ዓመት ኮኾብ ኣብ ርእሳ ቅጅል ኢላታ። ኣብዚ ግዜ እዚ ከመይ ኣላ ክትርኢ ንነብሳ ኩሉ ጠሚታቶ። ነብሳ ሕፍስፍስ ኢላ፣ ኣብ ገጻ ክልተ ማዳ ኮፍ ኢሉ፣ ጨጉሪ ርእሳ ተቖራሪጹ፣ ምስኪን ባህሪኣ ሓርፊፉ፣ ኩሉ እቲ ንሳ ትውንኖ ዝነበረት ምስኣ ዘይነበረ ኮኾብ በቃ እንታይ እዩ ምንባር? ስለምንታይ እየ ግን ኣነ ዝተፈጠርኩ ኢላ ኣብ ጎረሮኣ ገለ ነገር ልኽት ኣቢሉ ስለ ዝሓዛ፣ ንብዓታ እውን ክመልቋ ስለ ዝደለየ፣ ንኹሉ ነገር ክትሽፍን ምስ ነብሳ ተቓለሰት። ሸፋሽፍቲ የዕንታ ብኽልተ ኣእዳዋ ጌራ ጽቕጥ ጽቕጥ ኣቢላ ነቲ ንብዓት ኣብ ኣዕንታ ክጸንሕ ገበረቶ። የዕንታ ንብዓት ምልእ ስለ ዝበለ ድማ፣ ነቲ ኣብ ቅድሚኣ ትሪኦ ዝነበረት ልክዕ ኣብ ውሽጢ ማይ ኮይና ትርኢ ከም ዘላ ጽልግልግ ክብላ ጀመረ። ማዕረግ ካብ ሩሙ ወጺኡ ካብ ኣላስካላ ታክሲ ተሰቒሉ ትኽ ኢሉ ናብ ኣምባሳደር ወሪዱ ናብ ኣስካላ ናይ ካቴድራል ተሳገረ። ብጸቢብ ጎደና ካቴድራል ሓሊፉ ድማ ኣብ ሞኒካ ካፈ ኣተወ። እታ ካፈ ካብቲ ንሱ ዝፈልጣ ብዙሕ ተቐይራ ኣይጸንሐቶን። ኩሉ ነገር ከም ዘለዎ እዩ ነይሩ። ማዕረግ ተምሃራይ ከሎ በይኑ ከይዱ ነዊሕ ሰዓታት ኮፍ ዝብለላ ዝነበረ ገዛ እያ። ሞኒካ ማለት ብዙሓት መንእሰያት ዝኣትውዋ ካፈ ክትከውን ከላ፣ እቶም ኣብታ ገዛ ዝኣትዉ መንእሰያት ግን ኣለና ዝብሉ ወይ ድማ ሓድሽ ጫማ ዝገዝኡ ጫማኦም ከመርቑ ዝኣትውዋ ካልኣይቲ ወይ ድማ መወዳድርቲ ባር ሮያል እያ ነይራ። ማዕረግ ግን ብድፍረት ዝምረቕ ክዳን ይኹን ጫማ ዘይነበሮ ክንሱ ኮፍ ኢሉ ሻሂ ዝሰትየላ ዝነበረ ገዛ እያ፣ ገዛ እያ ሞኒካ። እቶም ባር ሮያል መሊኣቶም ናብ ሞኒካ ዝሰግሩ ዝነበሩ ወይ ድማ ሞኒካ ምስ መለአት ናብ ባር ሮያል ዝኸዱ ዝነበሩ ናይ ዕድሚኡ መንእሰያት ዘዘክሩ ድማ ካብቲ ገዛ ምልእ ኢሎም ክምለሱ ብዕንቱ ረኣየ። ወይተር ዝኣዘዞ ሓንቲ ማክያቶን ዶናትን ሒዛ ኣብ ጣውልኡ መጸት። ካብ ንግሆ ስለ ዘይቆረሰ ድማ ነቲ ዶናት ከም ሕሱም ክሰሃሎ ጀመረ። ክልተ ኩላሶ በሊዑ ማክያቶ ኣካፊሉ ምስ ተረጋግአ ድሕሪ እታ ገዛ ናበይ ክኸይድ ሓሳብ ጀመረ። ኣብቲ ጣውላ ኣቐሚጥዋ ዝነበረ ብሄርሞን ዝተጻሕፈት ምዕራፍ ህይወተይ ትብል መጽሓፍ ብዓይኑ ጥምት ኣበላ። ንፍናን መመኽነይታ ክትኮነ ካብ ገዛ ሒዝዋ ወጺኡ እምበር ኣብታ መዓልቲ እቲኣ እተገድሶ ትሕዝቶ ኣይነበረትን። ናይ ግድን ዝረኽቦ ሰብ ኣለኒ ኢሉ ሳላ ዘመኽነዮ ድማ ፍናን ገዲፍዎ ሓራይ ኢሉ እውን ሰዲድዎ ነይሩ። ኣታሊለዮ እየ ኢሉ ዝሓስብ ዝነበረ ማዕረግ ግን ፍናን ንዕኡ ክስሊ ካብ ገዝኡ ከም ዝወጸ ፈጺሙ ግምት እውን ኣይነበሮን። ሕሳቡ ምስ ከፈለ ድማ መጽሓፍ ኣብ ኢዱ ሒዝዋ ብእግሩ ቀስ ኢሉ ጎደናታት ሰጊሩ ናብ ህዝባዊ ቤት ንባብ በጽሐ። ማዕረግ ናብ ህዝባዊ ቤት ንባብ ዝጽጋዕ ማርሻበዲ ምስ ሓዘ ፊቱ ክኣምኖ ዘይክእል ምስሊ ናይ ሓንቲ ጓል ፊት ንፊት ተጋጠሞ። ኣብቲ ማርሻበዲ ጽቡቕ ክስጉም ጸኒሑ የዕንቱ ክኣምኖ ዘጸገሞ ሓደ ሓቂ ምስ ሰኣለሉ ከይተረድኦ ንድሕሪት ግምጥል ኢሉ ተመልሰ። ኣይሰጎመን፣ ግን ግምጥል ኢሉ ደው ኢሉ ናብ ፊቱ እናጠመተ ብዕንቱ ዝርእዮ ዝነበረ ከይተርጎመ ኣብ ዘለዎ ደሪቑ ንሳ ድያ ብሓቂ ንግምቱ ሓቂ ከልብሶ ጸዓረ። ኮኾብ እውን ደኒና ክትሓስብ ጸኒሓ ነቲ ኣብ ፊታ ደው ኢሉ ሕቖኡ ሂብዋ ዝነበረ ወዲ ስቕ ኢላ ክትጥምቶ ጀመረት። ነዊሕ ግዜ ንማዕረግ ስለ ትፈልጦ ድሕሪኡ ሪኣ ክትጠራጠር ትኽእል እምበር ፈጺማ ክትጋግዮስ ዘይሕሰብ እዩ ነይሩ። ንሱ ድዩ ኣይንሱን ክትርኢ ካብ ዝነበረቶ ብድድ ኢላ ተሲኣ ኣዕሚቓ ጠመተት። መዓርግ እውን ብግዲኡ ጽቡቕ ገይሩ ርግጸኛ ክኸውን ገጹ መሊሱ ምስ ጠመተ፣ እታ ኮፍ ኢላ ደኒና ዝረኣያ ኮኾብ ደው ኢላ ምሉእ ኣቓልቦኣ ናብኡ ገይራ ጸንሐቶ። በቃ ሽዑ ናይ ክልቲኦም ሓሳብ ደው በለ። ንሳ ንሱ እዩ በለት። ንሱ እውን ንሳ እያ ኢሉ ምሉእ ብምሉእ ርግጸኛ ኮነ። እቶም ብዙሕ ህይወት ዝነበሮም እሞ ነዊሕ ዓመታት እውን ዝተፈላለዩ ክልተ ኣዝዮም ዝፋቐሩ እሞ ህይወት ግን ብሓንሳብ ክነብሩ ዘይፈቐደትሎም ክልተ ተፋቐርቲ መዓርግን ኮኾብን እዮም ነይሮም። ኮኾብ ኣብ ዘላቶ ኮፍ ኢላ ደኒና ተጸበየት። መዓርግ ድማ ካብ ዝነበሮ ቦታ የእጋሩ ብሓይሊ ክስጉማ ኣዚዙ ቀስ ኢሉ ናብኣ ኸይዱ ኣብ ጥቓኣ ደው በለ። ተሲኣ ክትስዕሞ ደልዩ ነይሩ። ኮኾብ ግን ክትስእ እውን ይትረፍ ትኽ ኢላ ክትጥምቶ እውን ዓቕሚ ዝበሃል ኣይነበራን። መዓርግ ክትስእ ከም ዘይደለየት ክትሓቕፎ እውን ዓቕሚ ከም ዘይብላ ተረዲኡ ንሱ እውን ኣብ ጎና ኮፍ ኢሉ ስቕ በለ። እታ ኣብ ኢዱ ሒዝዋ ዝነበረ መጽሓፍ ድማ ናይ ሄርሞን መጽሓፍ ስለ ዝኾነት ንሳ እውን ከይትሪኣ ብድሕሪት ኣብ ሕቖኡ ምስ ቁልፉ ኣራኸባ። ናብ ኮኾብ ከይጠመተ ናብቶም ናብቲ ጎደና ጸጸኒሖም ሕልፍ ሕልፍ ዝብሉ ዝነበሩ ሰባት ጥራይ ድማ ዝጥምት። ጸጸኒሑ ከኣ እባ ጫማኣ ይጥምታ። ከምዚ ኢሎም 5 ደቂቕ ብዘይ ድምጺ ክልቲኦም ኮፍ በሉ። ንስቕታኦም ዝሰብር ግን ሓደ ፍጻመ ተፈጥረ። ናይ ኮኾብ ሞባይል ደዊላ። ነታ መጸውዒት ሙዚቃ ዝሰምዐ መዓርግ ብሓንሳብ ተጨቢጡ ጸኒሑ፣ መሊሱ ኣካላቱ ምቁጽጻር ስኢኑ ጅማውቱ ተጋታቲሩ ርእሱ ገለ ስምዒት ፈጠረሉ። እታ ደርፊ ክልቲኦም ብቴሌፎን ክዕልሉ እንከለዉ ክሰምዕዋ ዘምስዩ ዝነበሩን በብሓደ እውን ዝደርፍዋ ዝነበሩ ደርፊ እያ ነይራ። ስለምንታይ ንዓኣ መጸውዒት ጌራታ ኢሉ ኣይሓሰበን። ንሱ ዘይምግባሩ እኮ ደኣ ንነብሱ ከሲሱ። እታ ኣኣብ ዓራቶም ኮይኖም የዕንቶም ዓሚቶም ሰም ኣቢሎም መጻኢ ህይወቶም ከምዚ ክኸውን ኢሎም እንዳሓንጸጹ እንከለዉ ዝሰምዕዋ ዝነበሩ፣ ቀጻሊ እውን ክልቲኦም በብተራ ዝደርፍዋ ዝነበሩ ደርፊ እያ ነይራ። ናይ ተስፋይ መገሻ ደርፊ። ኣብዛ ሰዓት እዚኣ ንክልቲኦም ተሰማምዕ ኣብ ሓደ ግዜ እውን ክሓስብዋ ዝተገደደዋ ሓንቲ ሓሳብ ነይራ። ካብቲ ኣብ ዓራቶም ኮይኖም ዝሓንጸጽዎ ኩሉ ናይ ህይወቶም ፕላናት 1% እውን ክረኽቡ ዕድል ኣይገበሩን። ኮኾብ ድማ ካብ ዝነበረቶ ከይተንቀሳቐሰት ነብሳ ፈጥፈጥ ኢልዋ፣ የእዳዋ ናብ ሰለፋ ጽቡቕ ጌራ ቀርቂራ ደኒና ንንብዓታ ጥብጥብ ኣበለት። መዓርግ እንታይ ይኸውን ነይሩ፣ ናበይ ኣንፈቱ ኣብዛ ሰዓት እዚኣ ፈጺሙ ኣይገደሶን። ኩሉ ነገር ክዛረብ ጥራይ ዝደሊ ነይሩ። ኮኪ፣ ኣቤት። መጀመርታ እዛ ደርፊ ኣነ እየ ጋቢዘኪ፣ ትዝክርዮ ዶ? ምስክሮ እወ። ኣይትንብዒ እባ እሞ። እሞ ንብዓት እኮ ባዕሉ እዩ ዝመጸኒ ዘሎ። ደሓን ኣይትንብዒ። በቃ ኣይትንብዒ። ሕራይ። ብኸምዚ ክንራኸብ ግን ሓሲበ ኣይፈልጥን እየ። ዋላ ኣነ ከማን ሓሳብ ኣይነበረንን። ክንራኸብ ግን ኣይነበረናን ምሽ ዶ? ኖ፣ እኳ እምበር ተራኸብና። ክንራኸብ ኣይነበረናን ማዕርግ። ኣነ ደኣ ብምርኻብና ከይደቀስኩ ሓዲረ። ሙሉእ ለይቲ ብዛዕባኺ እሓስብ ነይረ። ኣብዚኣ ከም ንራኸብ ግን ውሽጠይ ይነግረኒ ነይሩ። መዓስ ናብዚ ቦታ ከም ዝመጻኹ እውን ኣነ ኣይፈልጥን እየ። ብጣዕሚ ተጨቢጥኪ ኣለኺ። ዋላ ንስኻ ተጨቢጥካ ኣለኻ። ዋላ ኣነ ድየ ተጨቢጠ? እወ፣ ተጨቢጥካ ኣለኻ። እንድዒ ገለ ዝቖረርኩ ኮይኑ ይስምዓኒ ኣሎ መስለኒ። ዋላ ንዓይ ቁሪ ይስምዓኒ ኣሎ። ናባይ ጠምቲ በሊ። ሕጂ ሕቖፍኒ። ክልቲኦም ብድድ ኢሎም ተሲኦም ብናህሪ ተሓቋቖፉ። ክሳብ ኣብቲ ቦታ ዘለዉ ሰባት ዝግረሙሎም ድማ ንብዓት ሓዊሶም ተሓቋቒፎም ኩሉ ንብዓቶም ኣራገፉ። ተመሊሶም ኮፍ ምስ በሉ እውን ዘረባ ዝበሃል የለን። ስቕስቕ ኮይኑ። ድሕሪ ነዊሕ ስቕታ ሕጂ እውን ማዕርግ ባዕሉ ዘረባ ጀሚሩ። እሞ ህይወት ደኣ ከመይ ኣሎ? ናተይ ህይወት ማለትካ ድያ? እወ፣ ናትኪ ህይወት። ከመይ ክኸውን ትጽበ? ኣነ ዶ? እወ፣ ንስኻ። ሕማቕ። እወ፣ ሕማቕ ኣሎ። ኮኪ፣ በቃ። ወሊድኪ ተመርዒኺ። ምርጫይ ግን ኣይነበረን። ግዴታ እዩ። መን እዩ እሞ ገዲድኪ ኮኪ? ህይወት ባዕላ ገዲዳትኒ። ምሽ ንስኻ እውን ወሊድካ፣ ኣነ ድማ ክወልድ ነይሩኒ። ኣነ እኮ ኣይወለድኩን ኮኾብ። ምሽ ሄርሞን ጠኒሳ ገዲፈያ? ሄርሞን ዕድለኛ ኣይኮነትን በጃኺ። ክልቴና እውን ዕድለኛታት ኣይኮናን። እንታይ ከም ዝኾነት ጥንሲ ሽዑ እዩ ኸይድዋ። ክሳብ ሕጂ እውን ክትጠንስ ኣይከኣለትን። ብዙሕ ከቢድ ሽግር ኢና ኣሕሊፍና። ሕማቕ ዕድል እዩ በቃ። ሄርሞን ከምኡ ክትረክብ ኣይነበራን። ክሳብ ሕጂ ኣይወለድኩምን ማለት ድዩ? ኣይወለድናን ኮኬ። ደሓን ኣጆኻ ትወልድ ኢኻ። ሎሚ ሎሚ ኣብ ህይወት ዘለና ኣረኣእያ ኩሉ ተቐይሩ እዩ ኮኸበይ። ዳርጋ ተስፋ ቆሪጸ እየ። ኩሉ መረዳእተይ ተቐይሩ እዩ በጃኺ ኢለኪ። ስለምንታይ ተቐይሩ? ድዕ በጃኺ። ካብቲ ኩሉ ኣነ ዝደልዮ ዝነበርኩ ክሳብ ሕጂ ዋላ ሓንቲ ነገር ኣይረኸብኩን ኣለኹ። እንተስ ብሕመቐይ፣ እንተስ ክውስን ዘይክእል ሰብ ኮይነ፣ ክሳብ ሕጂ ዋላ ሓንቲ ዝረኸብክዎ ድሌታት የብለይን። ደሓን ኣጆኻ። ዕድሜኻ እኮ ብሕጂ እዩ ዘሎ። ንስኺ ኸ ሕጉስቲ ኮንኪ ትነብሪ ኣለኺ ኮኪ? ሕጉስቲ ክኾነሉ ዝኽእል ዝነበርኩ ዕድላት ስለ ዝኸሰርኩ፣ ሕጉስቲ ክኸውን እውን ተጸብየ ስለ ዘይፈልጥ፣ ሕጉስቲ ኣለኹ ድየ የለኹን ብዘየገድስ፣ ደሓን ግን እነብር ኣለኹ። ብሰንኪ ናይ ክልቴና ተባዕ ውሳነ ደይ ምውሳድ፣ ሕጉሳት ከይኮንና ክሳዕ መዓስ ኢና ክንነብር ደሊኺ? ማዕርግ ምሉእ ኣቓልብኡ ናብ ኮኾብ ገይሩ ክዛረብ ጸኒሑ፣ ናብ ፊቱ ምስ ጠመተ ግን ሓደ ኣዝዩ ዘሰንብዶ ፍጻመ ረኣየ። እቲ ኣብ ፊቱ ኮፍ ኢሉ ናብኡ ዝጥምት ዝነበረ ኣዝዩ ዝፈትዎ ሓዉ ፍናን እዩ ነይሩ። ፍናን ኣብቲ ቦታ ክህሉ ፈጺሙ ኣይተጸበዮን ስለ ዝጸንሐ ሰንቢዱ ብድድ ኢሉ ተስአ። ፍናን እውን ሓፍ ኢሉ ናብ ገዝኡ ተበገሰ። ክቡራት ሰማዕቲ፣ መበል ሻሙናይ ክፋል ዛንታ ሃይስኩል ኣብ ሻብዓይ ምዕራፍ ሎማዓንቲ ኣብዚ ተዛዚማ ኣላ። ኣብ ዝመጽእ ዘሎ ረቡዕ ድማ ታሽዓይ ክፋል ሒዘ ክመጸኩም እየ። ክሳብ ሽዑ ግን ኣብ ዘለናዮ ሰላም ጥዕና ንኹላትና። ገና ከሎ እቲ ፍቕርና ብወረ ሰብ ተማነና፣ ዘክርዮ እቲ ዘሕለፍናዮ፣ እቲ ጥዑም ቦታታት ዝዞርናዮ።